በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይኑ ኣሜን። ስንክሳር ዘወርሃ ታሕሳስ ዕለት 22 ቅዱስ ኡራኤል በረከት ረድኤት ኣማላድነት ናይ ቅዱስ ኡራኤልን ናይ ቅዱስ ገብርኤል ምስ ኩላትና ይኹን ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይሕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተዋሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 22 ታሕሳስ ወላዲት አምላክ ልሳን ኩነኒ። እንኳዕ ናብ ተኣምረ እግዝእትነ ማርያም ቅዱስ ዶቅስዮስን ቅዱስ ኣንስጣስዮስን ቅዱስ ገብርኤልን ዓመታዊ በዓል ብሰላም ኣብፅሐና ኣብፅሐኩም ኣሜን። በዚ ልሙዓንቲ ዓመታዊ በዓል ቅዱስ ገብርኤል እውን እዩ። በረከቱ ይሕደረና ኣሜን። ቅዱስ ደቅስዮስ እዚ ዓብይ ኣቦ ሊቅ ናይ ቤተ ክርስቲያን ኣብ ኣከባቢ ዘመነ ጻድቃን ከም ዝነበረ ይእመን። ካብ ናይ ምናኔ ህይወቱ ንላዕሊ ብምርጫ መንፈስ ቅዱስ ናይ ሃገረ ጥልጥልያ ጳጳስ ነበረ። እዚ ቅዱስ ሰብ ብሓቂ ይቕንእ እዩ። ንእመቤትና ክፈትዋ መዓት እዩ። ምንግሁኡን ምምሳይን መዋዕልን ምምሳይ ማለት እዩ። ምንግሁን ምምሳይን ከማን ኣይርድኦን ነበረ። ፍቕራ ኣብ ሰራውር ደሙ ኣትዩ ብደስታ የቃጽሎ ስለ ዝነበረ ዘወትር ኣመስጊኑ ኣይጸግባን ነበረ። ዝሕጉሰላ ነገር ምስ ሓሰበ ድማ ናይ ተኣምራ ነገር ትዝበሎ። ቅድሚኡ ናይ እመቤትና ተኣምራ ኣብ ኩሉ ቦታ ይንገር ይጽሓፍ ይስበኽ ነበረ። ግን ኣብ ሓደ ጥራዝ ስለ ዘይተሓሓዘ ዝነበረ ብሱባኤ ብረድኤት ብፈጣሪኡ ብፍጹም ድኻም ንናይ እመብርሃን ተኣምራት ኣኪቡ ኣብ ሓደ ጠረዞ እሞ ንኣገልግሎት ቀረበ። ንእመቤትና ካብ ምፍታው ስለዓለ ነዚ ስለ ዝገበረ እመብርሃን ወላዲት ኣምላክ ናብኡ ወረደት። ፈታውየይ ደቅስዮስ ደስ ኣበልካኒ በለቶ። ነቲ መጽሓፍ ተቐቢላ ባረኸቶ። የመስግነካ ከዓ ኢላቶ ተሰወረት። ኣብዚ ግዜ እዚ ድማ ቅዱስ ሃሴት ገበረ። ንእመቤትና ምርኣይ ከመይ ዝበለ ሞጎስ ኮን ይኸውን። ቅዱስ ደቅስዮስ ግን ፍቕራ ከም እሳት ንልቡ ኣቃጸሎ። ሕጂ እውን ደስ ክብላ ብምኽንያት ይደሊ ነበረ። እመቤትና ንጎይታ ዝጸነሰትላ በዓል መጋቢት 29 ኩሉ ግዜ ኣብ ዓብይ ጾም እናወዓለት ንምኽባር ስለ ዘይጥዕም ዝነበረት እዚ ቅዱስ ኣብ ታሕሳስ 22 ከኽብሮ ወሰነ። ነቶም ኣብቲ ሃገር ዘለው ክርስቲያን ፀዊዑ ድማ ዓብይ በዓል ንቅድስቲ ድንግል ማርያም ኣኽበረላ። እቶም ህዝቢ ድማ ጸጋ በዚሕሎም ምስ እመቤትና ዓብይ ሓሴት ወይ ከዓ ደስታ ገበሩ። በታ ለይቲ ድማ እመብርሃን ብመጎስ ወረደት። ፈታውየይ ደቅስዮስ ሎሚ እውን ፍጹም ደስ ኣበልካኒ፣ ኣነ ድማ ስለ ክብርኻ ነዚ ኣብፃእኹልካ ኢላ ሰማያዊ ልብስን ዙፋንን ሃበቶ። ማንም ከይቅመጠሉ ነጊራቶ ድማ ባሪኻቶ ዓረገት። ድሕሪ እዛ ዕለት ቅዱስ ደቅስዮስ ንፈጣሪኡን ንድንግል ማርያም ኣዲኡን ኣገልጊሉ ንተኣምራ ኣኪቡ ንምእመናን ብምምራሕ ኣገልጊሉ በዛ ዕለት ዓረፈ። እቲ ደድሕሪኡ ዝተሾመ ጳጳስ ድማ ብድፍረት ኣብ ልዕሊ እቱ ዙፋን እመብርሃን ዝሃበቶ ብምቕማጡ መልኣክ ቀዚፉ ቀተሎ። ናይ እመቤትና ተኣምር ምስማዕን ምንባብን ዘለዎ ዋጋ ዝፈልጥ ጸላኢ ሰይጣን ግን ክሳብ ሎሚ ኣብቶም ዘስሓቶም ሰባት ሓዲሩ ንተኣምራ ይቃወም። ንሕና ግን ንእመቤትና ክንሰግድ ኢና፣ ንተኣምራ ድማ ክንሰምዕ ኢና። ጥቕምና ስለ ንፈልጥ ንምልክት ዝኣክል ድማ ናይ እመቤትና ተኣምር ዝኣከበ ቅዱስ ደቅስዮስ ናይ ተኣምራ ስርዓት ዘቐረቡ ቅዱሳን ኣበው ማቴዎስን ማርቆስን አብርሃም ሶርያውን ንሰግድ ለኪ ዝደረሰ ቅዱስ ዮሐንስ አፈወርቂ ናይ ተኣምራ ሃሌታ ቅዱስ ያሬድ ናይ ዘወትር መቕድም ቅዱሳን ሊቃውንት እዮም። በረከታ ይሕደረና። ልመናን ክብራን ጣዕመ ፍቕራን ኣደነታን ኣመላድነታን ናይ ወላዲት ኣምላኽ ከምኡውን በረከት ረድኤት ናይ ቅዱስ ደቅስዮስ ብሓቅን ዘለዓለም ይሕደረና ኣሜን። ከምኡውን ቅዱስ
ኣንስጣስዮስ ናይ ግብፂ 36 ፓትርያርክ ዝኾነ እዚ ኣቦ ኣብ 6 ክፍለ ዘመን ዝተወልደ ክኸውን ከሎ ብትግሃቱን ብትምህርቱን ብድርሰቱን ይፍለጥ ነበረ። ንምእመናን ንምምሃር ካብ 12,000 ንላዕሊ ድርሰታት ደረሰ። ብዙሕ መከራታት ኣሕሊፉ ድማ ኣብ 700 ክፍለ ዘመን ዓረፈ። በረከቱ ይሕደረና። ሊቀ መላእክት ቅዱስ ገብርኤል ሊቀ መላእክት ቅዱስ ገብርኤል ካብ 7 ሊቃናት እቲ ሓደ ኣብራማ ኣርባብ ኣብ ዝበሃሉ ኣብ ልዕሊ 10 ነገድ መላእክቲ ዝተሾመ ኣብታ መጀመርታ ናይ ፍጥረት መዓልቲ ንመላእክቲ ዘጸናንዐ ንኹሎም ቅዱሳን ዝረድእ ንሰለስቱ ደቂቅን ንዳንኤልን ንሶስናን ካብ ሞት ዘድሓነ ዓብይ መልአክ እግዚአብሔር እዩ። ልዕሊ ኩሉ ቤተ ክርስቲያን መጋቤ ሐዲስ ኢላ ተኽብሮ። ናይ ስሙ ትርጓሜ ኣምላኽ ወሰብእ እግዚእ ወገብር ስለ ዝኾነ ንኹሎም ስነ ፍጥረት ዝኸውን ሓድሽ ዜና ናብ እመቤትና ድንግል ማርያም ኣምጽአ። እቲ መልአኽ ንእመቤትና ካብ ጽንሰታ ጀሚሩ እኳ እንተዘይተፈለያ ካብ እግዚአብሔር ተላኢኹ ኣብሰራ። ቅዱስ ገብርኤል ሎሚ ናይ ብስራቱን ዝኽሩን ዳህና ኣብ ዝተብሃለ ሃገረ ቅዳሴ ቤቱ ዝተኸበረሉን እዩ። ገብርኤል ዜናዊ ምጽአተ ክርስቶስ አንበሳ ለዛቲ በዓልከ ዘይትለአል መጎሳ በዓለ ማርያም አንበረ ደቆስዮስ በርእሳ ከም ዝብል ኣብ ኣርኬ በረከቱ ይሕደረና። ረድኤቱ ኣይፈለና። ናይ ቅዱስ ገብርኤል ናይ ቅዱስ ደቆስዮስ ናይ ወላዲተ ኣምላክ ናይ ኩሎም ቅዱሳን በረከቶም ይሕደረና። ታሕሳስ 22 ዓመታዊ ናይ ቅዱሳን በዓላት ድማ ተኣምረ ማርያም፣ ቅዱስ ደቆስዮስ ጻድቅ፣ ቅዱስ ገብርኤል ሊቀ መላእክት፣ ቅዱስ ኣንስጣስዮስ ሊቅ፣ ኣባ ኣርኬላዎስ በረከቶም ይሕደረና። ወርሓዊ በዓላት ድማ ቅዱስ ኡራኤል ሊቀ መላእክት፣ ኣባ አንጦኒዮስ፣ ኣባ ጳውሊ የዋህ፣ ቅዱስ ዮልዮስ፣ ቅዱስ ሉቃስ ወንጌላዊ በረከቶም ይሕደረና ኣሜን። ናይ ዕለት 22 ስንክሳር ኣብዚ ይውዳእ። ናይ 22 ዝወዓሉ ቅዱሳን ድማ በረከቶም ኣይፈለና ኣሜን። ኣምላከ ለእስራኤል ተመሲሉ ሰብኣ መጽሃብየ ወይበላ ቅዱስ ጊዮርጊስ አንሰ ኢኮንኩ ኣምላክ ኣላ ገብሩ ኣምላክ ኣነ። 23 ታሕሳስ ድማ ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወርሓዊ በዓል ናይ ሊቀ ሰማዕታት ቅዱስ ጊዮርጊስ እዩ። በረከቱ ይሕደረና። እንኳዕ ናብ ጻድቕን ለዋህን ልበ ኣምላክ ቅዱስ ዳዊት ዓመታዊ ናይ ዕረፍቲ በዓል ብሰላም ኣብጽሐና ኣብጽሐኩም። ቅዱስ ዳዊት ልበ ኣምላክ ቅዱስ መጽሓፍ ከምዚ ይብል፣ እግዚአብሔር ንዳዊት ከምዚ ስዕብ ኢሉ መሓለሉ ብዝመሓለ እውን ኣይክተዓስን እዩ። ሓደ ካብ ደቅኻ ኣብ ዝፋንካ ክቕምጥ እየ፣ ንሱ ድማ ብድሕረኻ ክነግስ እዩ። ውሉድካ ኪዳነይን ነቲ ዝሃብክዎም ትእዛዘይን እንተሓለዉ ውሉዶም ድማ ኣብ ዝፋንካ ተቐሚጦም ንሓዋር ክነግሱ እዮም። ንእግዚአብሔር ምጥዓስ ኣሎ ማለት ኣይኮነን። ቅዱስ ዳዊት ዘየጣዓስ ፍጹም ፈታዊኡ ምዃኑ ንኽገልጽ ኢሉ እዩ ደኣ እምበር። ጎይታ ንቅዱስ ዳዊት ባርያይ ረኺበዮ ብቅዱስ ዘይተይ ቀቢአዮ ድሓይለይ ኩሉ ግዜ ምስኡ ክኸውን እዩ። ቅልጽመይ ከዓ ከበርትዖ እዩ፣ ከፍቁሮን እሙን ክኾኖን እየ ኢሉ ክዛረብ ሰሚዕና ብጣዕሚ ኣደኒቕና ኢና። ከም ናይ ኣምላክ ልቢ ኮይንካ ምርካብ ክንደይ ይረቅቕ፣ ማዕረ ክንደይከ ይረቅቕ። ነዚ ኣንክሮ ይግባእ። ጎይታ ድማ ቅጽል ኣቢሉ ሓንቲ ነገር ብቅድስና ይምሒለ እየ፣ ንዳዊት ብሓሶት ኣይክዛረቦን እየ ይብል። ኣቤት ኣቦና ለዳዊት ክብሪ ናይ ክብሪ ውዳሴን ስግደትን ንዓኻ ብጸጋ ይግባእ ንብል ኣሜን። ንነቢየ እግዚአብሔር ቅዱስ ዳዊት 7 ሃብታት ክህልዎ ከሎ፣ ሓደ ሃብተ ትንቢት፣ ካልኣይ ሃብተ መንግስት፣ ሳልሳይ ሃብተ ክህነት፣ 4ይ ሃብተ በገና መዝሙር፣ 5ይ ሃብተ ፈውስ፣ 6ይ ሃብተ መዊዕ ናይ መስዋእቲ ሃብቲ፣ 7ይ ሃብተ ሃይል ተባሂሎም ይጽውዑ። ብ7 ኣስማቱ ድማ ጻድቅ፣ የዋህ፣ ንጹህ፣ ብእሲ እግዚአብሔር፣ ነቢየ ጽድቅ፣ መዘምርን ልበ ኣምላኽን ተባሂሉ ይጽዋዕ። ልደቱ ድማ ልበ ኣምላክ ቅዱስ ዳዊት ስለ ልደቱ ክዛረብ ከሎ እስመናሁ ብኃጢአት ተጸነስኩ ይብል። ኣቦታት ከም ዝነግሩና ንቅዱስ ዳዊት ኣቦኡ እሰይ ካብ ነገደ ይሁዳ ወዲ ኢዮቤድ እዩ።
السين سبيتو سليب حدا جوبز بعين زمت كدليا تملكتو نبرة سلازي حدا معلتي ناب جعزو كيدا إلو جن نت جوبز مسيلو تمثيلو مسأ حدرة بس على تدمع قدس داويد سلاس أنسى قدس داويد كم زبالة كابتا عدي زيت أنا ستني معلتي بدلنيا إياه يبل بركة يحضرنا عبيت كأ نرى مالتيو ቅዱስ ዳዊት ካብ ክህነቱ ጀሚሩ ጸጋ መንፈስ ቅዱስ ዝሓደሮ ነበረ ህፃን ኩሉ ብጓስነት ንኣባጊዑ ኣይትንክፍን ነበረ ንኣንበሳ ብጉስጢ ንድቢ ብእግሪ ብነድሪ ብጉያ ንዝሓዝዎ ይሕድጎም ነበረ ብውሕዱ ኣብ ጓስነት ስለ ዝተኣመነ ንእስራኤል ጓሳ ክኸውን ተመርጸ ምቕባእ እግዚአብሔር ንሳኦል ምስ ነዓቆ ካብ ማእከል ደቂ እሰይ ከም ልበይ ንዝኾነ ቀቢእካ አንግሰለይ ምስ በሎ ነቢ ሳሙኤል ናብ ቤተልሔም ኣተወ ኣብኡ ድማ ካብ ኤልያብ ክሳብ ኣሚናዳብ ንሸውዓቲኦም ደቂ እሰይ እንተፈተነ ኣይኮነሉን ንነቢ ሳሙኤል ቅዱስ ሚካኤል ስለ ዝሓበሮ ግን ካብ ጓስነቱ ዳዊት ተጸውዐ ገና ካብ ርሑቕ ክመጽእ ከሎ እቲ ዘይትቀርን ቦግ ኢሉ ተኸፍተ ፈልሐ ኣብ ናይ ቅዱስ ዳዊት ርእሲ ድማ ከም እሳት ፈልሐ ብናይ ኣምላኽ ምርጫ ድማ ኣብ 12 ዓመቱ ንጉስ ተባሃለ ቅዱስ ዳዊትን ጎልያድን ከዓ ኢሎፍላውያን ብጸላእትነት ኣብ ዝተልዓልዎም ጊዜ ጎልያድ ዝብልዎ ናይ ጌት ሰብ ንእስራኤል እንዳጨነቐ ን40 መዓልታት ቀንዩ ነበረ ንናይ ኣምላኹ ስምን ክብርን ዝቐንእ ቅዱስ ዳዊት ግን ብድፍረት ገጺሙ ብናይ ፈጣሪኡ ሓይሊ ብጸጸር ደርበዮ ግን ቅዱስ ዳዊት ገና ንእሽቶ ጎልያድ ድማ 6 ክንዲ 3 ሜትር ዝነውሕ ሰብ ነበረ ወላ እውን ጉልበት ነበረ ስደት ቅዱስ ዳዊት ንጉስ ምእንቲ ክኸውን ተቐቢኡ ዙፋን ኣይተጸበዮን ኣብ ክንዲ ንጸላኢኦም ቀቲሉ ዘድሓነሎም ንሳኦል በገና እንዳደርደረ ስለ ዝወደሶን ክቕተል ተደለየ ፈጣሪኡ ምስኡ እንተዘይነብር ምቐተልዎ ነይሮም ንሱ ግን ን18 ዓመታት ብትዕግስቲ ተሰደደ ንብዙሕ ግዜ ድማ ንጸላኢኡ ሳኦል ኣብ ጽቡቕ ስፍራ ረኺብዎ ግን ብምሕረት ገደፎ በዚ ለዋህነቱ ድማ ኣቡሊ ኮይኑ ንጸላእትኹም ኣፍቅሩ እትብል ሕጊ ፈጸማ ንግስና ቅዱስ ዳዊት ናይ ስደት ዘመኑ ምስ ተፈጸመ ሳኦል ሞተ ወላ እኳ ጸላኢኡ እንተኾነ ቀታለ ሳኦል ኣነ እየ እናበለ ንዝበለ ተበቂሉ ቀተሎ ማለት እዩ ስለ ጸላኢኡ ድማ አልቀሰ 30 ዓመት ምስ ኮኖ ነጊሱ ን7 ዓመታት ኣብ ኬብሮን ን33 ዓመታት ኣብ ኢየሩሳሌም ጽዮን ንህዝበ እግዚአብሔር ሓለወ ኣብ ዘመኑ ድማ ንጸላእቱ ኩሎም ብዓወት ሰዓሮም ብኢድ ወዱ አቤሰሎም ምስዳዱ ብሳሚ ወልደ ጌራ ምጽራፉ ተዓገሰ ንስሓ እዚ ቅዱስ ንጉስ ኩሉ ነገር ዝተውሃቦ ኣቦዩ ኩሉ ህይወቱ ድማ ንዓና ትምህርቲ ቤት እዩ ሰብይሞ ንሰበይቲ ኦርዮ ይሕዲጉ ንኦርዮ ኣቕቲልዎ ነበረ ነዚ ጉዳዩ ነቢ ናታን ብምሳሌ ምስ ነገሮ ፍጹም ተጣዓሰ ማቕለቢሱ ሓመድ ነስኒሱ አልቀሰ ንሜረት ድማ ብንውዓቱ ሓረሳ ሓረግ ክሳብ ዘብቁል ድማ ኾነ እግዚአብሔር ድማ ንስሓኡ ተቐቢሉ ብኽብሪ ልዕል ኣበሎ ብንስሓ ንእትርከብ ጸጋ ድማ ምሳሌ ኾነ ነቢይነት ኣብ ናይ ቤተ ክርስቲያን ትምህርቲ ክንዲ ቅዱስ ዳዊት ዝኣክል ነቢ ምስጢር ዝበዝሓሉ ኣይተረኽበን ቅድሚ ዓለም ከምዚ ነበረ ኢሉ ድሕሪኡ ካብ ስነ ፍጥረት ክሳብ ዳግም ምጽኣት ዝተዛረበ ንሱ እዩ ስለ መላእኽቲ ነቢያት ሐዋርያት ጻድቃን ሰማዕታት ደናግልን መነኮሳትን ምዝራብ ይድነቕ ስለ ድንግል ማርያምን ስለ መድኃኔ ዓለም ክርስቶስን ኣማሊኡ ኣስፊሑ ተዛሪቡ እዩ 150 ምዕራፋት ኣብ ዘለዎ መጽሓፈ ትንቢቱ ሓላፍያትን ዝሓለፈ መጻእን ንምልከት ስለዚ ድማ ኣበው ኣልቦ ምስጢር ወኣልቦ ትንቢት ዘኢተናገረ ኣቡነ ዳዊት ይብሉ
مزمور كዓ إزي قدوس نبيين نجوسن بطعم زفلت بزماريو إيو نبعلو بعل 10 أوتار نمزمرانو دما بعل 8 أوتار بجنا قريبو نفطارو إيه مسكن نبرة 24 ساعات ملو سبحات እግዚአብሔር ምእንቲ ከይቋረጽ 288 መዛምራን ብናይ ኣሳፍ መራሒነት መዲቡ ነበረ ንባዕሉ ብፍጹም ተመሲጡ መዓር እንዳጣዓሞ ንእግዚአብሔር መስክኖ ነበረ ቃላትካ እምብዛ ጥዑም እዩ ከም ዝብል መዝሙር ዘዳዊት መዝሙር 118 ፍቕዲ 103 ናይ ዳዊት መዝሙር ንኣጋንንቲ ዓብይ ጸላኢ እዩ ቅዱሳን መላእክቲ ድማ ብዓብይ ዳዊት መዝሙር ይዝምሩ በዘቦቱ ይሰብሑ ሰማያውያን ወምድራውያን ከም ዝብል ማለት እዩ ዳዊትን ጽዮንን ቅዱስ ዳዊት ንጽዮን ሃኒጹ ጽላተ ኪዳን ኣምጽአ ንናይ ኣምላከ ያዕቆብ መሕደሪ ክደሊ ድማ ካብ ድቃስ ተኸልከለ በረከት ይሕደረና ናይ ቅዱስ ዳዊት ኣቦይ ናይ ቅዱስ ዳዊት በረከት ኩሉ የደንቕ ማለት በረከት ይሕደረና ናይ ፈጣሪኡ ፍቃድ ክሓትት ድማ ሱባኤ እንዳኣተወ ኣኮ አንተ ዘትነድቅ ሊተቤተ ንስኻ ዘይኮንካ ወድኻ እዩ ሰርሓለይ ቤት በሎ ኣተሓሒዙ ድማ ናይ ምስጢረ ስጋዌ ነገር ምስ ገለጸሉ ናሁ ሰማዕናሁ በኤፍራታ እንሆ ኣብ ኤፍራታ ሰማዕናዮ ክብል ተዛረበ ናይ ኪዳኑ ጽላት ጽዮን ካብ ናይ ኣቢዳራ ቤት ምስ መጸት ካብ ዝፋኑ ወሪዱ ምስተራ ህዝቢ ድማ ተሓዊሱ ብበገናን ብመሰንቆን ዘመረ ስለ ፈጣሪኡ ክብል ንክብሪ ገደፈ ካብ ዳን ክሳብ ቤርሳቤህ ዝገዝእ ሓያል ንጉስ እንከሎ ኣብ ቅድሚ ጽዮን እንዳወደቀ እንዳተንሰአ እንዳተዓጠቀ እንዳፈትሐ ክዝምር ከሎ ሰበይቱ ሜልኮል ንዓቐቶ እግዚአብሔር ግን ልዕል ኣበሎ ክብረ ዳዊት እግዚአብሔር ስለ ዳዊት ክብል ንኢየሩሳሌም ብዙሕ ግዜ ኣድሒንዋ እዩ ንሰሎሞንን ሕዝቅያስን ነገስታት ይቕረእ ዝበለሎም ስለ ፈታዊኡ ስለ ዳዊት እዩ ናይ ሐዲስ ኪዳን ናይ መጀመርታ ቃል ወዲ ዳዊት እትብል እያ ጎይታና ወልደ ዳዊት ክበሃል ስለ ዝፈተወ ከምኡውን ባዕሉ ኣነ ናይ እሰይ ሱሩን ናይ ዳዊት ዘርን እየ ክብል ተዛረበ ዕረፍቲ ናይ ቅዱስ ዳዊት ድማ ከምዚ እዩ ነቢየ ጽድቅ ልበ ኣምላክ ቅዱስ ዳዊት ንእስራኤል ን40 ዓመታት መሪሑ ኣረገ እንታይ ደኣ እዚ ሓያል ናይ እግዚአብሔር ሰብ ቀልጢፉ ኣሪጉ እንተበሉ ካብ ጽንዓት ገድሊ ሰብነቱ ተቐጥቂጡ ስለ ዝነበረ ከምኡውን ሓደ መዓልቲ ስለ ህዝቢ እስራኤል ቤዛ ምእንቲ ክኾኖም ኣብ ቅድሚ ቀሳፊ መልኣኽ ቆይሙ ስለ ዝነበረ ሰብነቱ ደኸመ በዚ ግዜ ድማ ንወዱ ሰሎሞን አንጊሱ ኣብ 70 ዓመቱ ቅድሚ ልደተ ክርስቶስ 1000 ዓመት በዛ ዕለት ዓረፈ ዳዊት ኣብ ሰማይ ኣብ ላዕሊ ኣብ ራእይ ጎርጎርዮስ ከም ዝተጻሕፈ ንቅዱስ ዳዊት ኣብ ሰማይ 99 ነገደ መላእክት ከቢቦሞ የመስግን ካብ ናቱ ዝማሬ ግርማ ዝተለዓለ ድማ ናይ ሰማያት ግዘፎም ይናወጽ ኣብ ገድለ ኣቡነ ኪሮስ ከም ዝተጻሕፈ ድማ ቅዱሳን ነፍሶም ካብ ስጋኦም እትፍለ ብናይ ዳዊት በገና ጣዕመ ዝማሬ እዩ ኣብ ነገረ ማርያም ትምህርቲ ድማ ናይ ቅዱስ ዳዊት ቤቱ ኣብ ትሕቲ ናይ ልዑል ኣምላኽ መንበር እዩ ስለ ቅዱስ ዳዊት ካብዚ ንላዕሊ መጽሕፍቲ ብዙሕ ይብሉ እዮም ክብሩ ዓብይ እዩ በረከቱ ይሕደረና ብሓቂ ብዘይ ሓሶት ንቅዱስ ዳዊት ክብርን ምስጋናን ይግባእ ኣምላክ ቅዱስ ዳዊት ስለ ዝኸበረ ቃል ኪዳኑ ይምሓረና አሜን ካብ ንጹህ ኣምልኾኡ ይኽፈለና በዚሑ ካብ ዝተረፈ በረከቱ ድማ ኣይፈልየና አሜን አሜን ናይ ቅዱስ ዳዊት በረከት ይሕደረና አሜን ከምኡውን ኣባ ጢሞቴዎስ ቁንዓት ዝኾነ ወለዱ ናይ ቤተ ክርስቲያን ቅድስቲ እንዳምሃሩ ይዕበይዎ ኣብ ዝዓበየ ግዜ ድማ ንዓለም ንዒቑ መንኪሱ ገዳም ብምእታው ብተጋድሎ ምንባር ጀመረ ንኣጋይሽን ጾሞም ንዝሓደሩን ምእንቲ ክምግቦም ድማ ኣብ ጥቓ እቲ ገዳም ክነብር ጀመረ ንነዳያን እንዳመገበ ድማ ብመንፈሳዊ ተጋድሎኡ እንዳጸንዐ 5 ዓመት ዝኣክል ምስ ነበረ ናይ ጽቡቕ ነገር ጸላኢ ዝኾነ ሰይጣን ብቕንዓት ተላዒሉ ናይ ኢዱ ስራሕ ምእንቲ ክትገዝእ ንሓንቲ ጋለሞታ ሰበይቲ ናብኡ ኣምጽኣ
ንሳ ድማ ናብ ኣባ ጢሞቴዎስ ካብ ምምልላስ ዝተለዓለ ናይ ሓጢኣት ፍቕሪ ሓዲርዎም ኣብ ግዜ መብልዕ ሓቢሮም ክዝምገቡ ኮኑ። ብድሕሪኡ ምስኣ ኣብ ሓጢኣት ወዲቑ ኣብ ውሽጢ ናይ ሓጢኣት ስራሕ 7 ወርሒ ዝኣክል ነበረ። እግዚኣብሔር ንኽልቲኦም ስለ ዘይደርበዮም ኣብ ዕለተ ምጽኣት ኣብ ቅድሚኡ ዝቖሙ ምዃኖም ኣዘከሮም። ድሕሪኡ ኣባ ጢሞቴዎስ ተላዒሉ ጭቕጭቕ ናብ ዝበለ ጫካ ኣትዩ ኣብኡ እንዳተጋደለ ንብዙሕ ዘመን ነበረ። እግዚኣብሔር ድማ ጥዕምቲ ዝኾነት ናይ ማይ ምንጭን ተምርን ቀረበሉ። ንዓኣ እንዳተመገበ ብተጋድሎ ክነብር ከሎ ሰይጣን ደጊሙ ብቕንዓት ተላዒልዎ ኣጨናቒ ናይ ከብዲ ሕማም ኣምፅኣሉ። ኣባ ጢሞቴዎስ ካብ ጽንዓት እቲ ሕማም ዝተለዓለ ብግንባሩ ናብ ምድሪ ተደፊኡ ዝወደቐ ኮነ። በዚ ግዜ ድማ ንነብሱ ኦ ነብሰይ እዚ ናይ ዝሰራሕክዮ ሓጢኣት ፍረ እዩ እሞ በዚ ደዌ ሕማም ተዓገሲ ይብላ ነበረ። ኣብዚ ውሽጢ እዚ ኣጨናቒ ሕማም ኮይኑ ድማ ን4 ዓመት ነበረ። ድሕሪ 4 ዓመት መሓርን ይቕረ ባሃልን ዝኾነ እግዚኣብሔር ንኣባ ጢሞቴዎስ መልኣኹ ለኣኸሉ። እቲ መልኣኽ ድማ ንከብዲ ናይ ኣባ ጢሞቴዎስ ብኢዱ ዳህሰሶ እሞ ንጎኑ ድማ ብኣጻብዕቱ ሰንጢቑ ንጨጎራኡን ከብዱን ኣጽረየሉ። ድሕሪኡ ናብ ቦታኡ መሊሱ ከም ዝቐደመ ኣተሓሒዙ ኣድሓኖ እሞ እንሆ ሕጂ ጥዑይ ኮንካ ደጊምካ ኣይትበድል ካብዚ ዝኸፍአ ከይበጽሓካ በሎ። ኣባ ጢሞቴዎስ ግን ድማ ኣብ በረኻ እንዳተጋደለ 40 ዓመት ነበረ። ቅድሚኡ ኣብ ገምገም 17 ዓመት ኣብ በዓቲ 10 ዓመት ኣብዘን ዘመናት ድማ ካብ ልብሲ ዓሪቑ ነበረ። ናይ ርእሱ ጸጉሪ ድማ ብቕድሚኡን ብድሕሪኡን ሸፊንዎ ነበረ። ስለ ኣገልግሎቱን ተጋድሎኡን ኣምልኾቱን ድማ ናይ ዱር ኣራዊት ክሳብ ዝሰግድሉ ናይ እግሩ ጸበል ድማ ክሳብ ዝልሕስሉ እግዚኣብሔር ዓብይ ጸጋ ሃቦ። ኣገልግሎቱ ፈጺሙ ድማ ብሰላም ዓረፈ። ረድኤት በረኸቱ ይሕደረና፣ ብጸሎቱ ይምሓረና፣ አሜን። ቅዱሳን ኣባ ሳሙኤል፣ ኣባ ስምዖን፣ ኣባ ገብርኤል ዝኸበሩ ቅዱሳን ኣቦታትና ኣባ ሳሙኤል፣ ኣባ ስምዖን፣ ኣባ ገብርኤል ድማ ኣባ ሳሙኤል ዝተባሃለ እዚ ቅዱስ ባሕታዊ ኮይኑ ቀርጣሚ ኣብ እትበሃል ሃገር ዝነብር ኮነ። ኣብኡ ድማ ኣቅራፎስ ናይ ዝበሃል ሰማዕት ዓጽሚ ስለ ዝነበረ ካብኡ በረኸት እንዳተቐበለ እንዳተሳለመ ይነብር ነበረ። ሰሊባ ዝበሃል ሓደ መኮንን ድማ ነበረ እሞ ንዑ ድማ ስምዖን ዝበሃል ቆልዓ ኣለዎ። ወዱ ድማ ንሞት ዘብቅዕ ጽኑዕ ሕማም ሓመመ እሞ እዚ መኮንን ንወዱ ምእንቲ ክጽልየሉ ናብ ኣባ ሳሙኤል ለኣኸ። ነገር ግን ኣባ ሳሙኤል ምስ መጸ እቲ ቆልዓ ሞይቱ ጸንሐ። ኣባ ሳሙኤል ድማ ብጸሎቱ ካብ ሞት ኣተንስኦ። ወዱ ስምዖን ድማ ካብ ሞት ምስ ተንስአ ናይ ኣባ ሳሙኤል ወዲ መዝሙር ኮነ። ክልቲኦም ድማ ብሓባር ብተጋድሎ ነበሩ። ቅዱስ ስምዖን ማይ ክቐድሕ ክኸይድ ከሎ ሰይጣን ዕትርኡ ወይ ከዓ እንስራ ሰበረሉ። ኣቦኡ ድማ ካልእ መቕድሒ እንተሃቦ ንዕኡ እውን ሰበረሉ። ዝተኣዘዘ መልኣኽ ተገሊጹ ድማ ናብ ካልእ ቦታ ከይዶም ቤተ ክርስቲያን ምእንቲ ክሰርሑ ኣዘዞም። ንጉስ ኣንስጣስዮስ ድማ ነዚ ቤተ ክርስቲያን ሰርሓሎም። ንሶም ግን ንመነኮሳትን ንነዳያንን መንበሪ ዝኸውን 500 መንበሪ ቤት ሰርሑ። ኣባ ሳሙኤል ኣብ ዝዓረፈ ጊዜ ንመነኮሳት ደቁ ናብ ኣባ ስምዖን ኣረኪቡ ብሰላም ዓረፈ። እቶም መነኮሳት ድማ ክሳብ 12,000 ዝኾኑ በዝሑ። ኣባ ስምዖን ድማ ብዝግባእ ይመርሖም ነበረ። ኣብቲ ዘመን ድማ ትንሣኤ ሙታን የለን ዝብል ሰይጣን ኣብ ልቡ ዝሓደሮ ሓደ መናፍቕ ተለዓለ። ኣባ ስምዖን ድማ እንተመሃሮን እንተመኸሮን ዘይምለስ ኮነ። ኣባ ስምዖን ድማ ኣብ ዝሞተ ሰብ ጸልዩ ነቲ ምዉት ኣተንስኡ ከም ዝምስክር እንተገበረ ሕጂ እውን ኣኣምንን በሎ። ድሕሪኡ ኣባ ስምዖን ናብ እግዚኣብሔር ምስ ጸለየ እሳት ካብ ሰማይ ወሪዱ ነቲ መናፍቕ ኣቃጺልዎ ክፉእ ኣማውታ ሞተ። ኣባ ስምዖን ድማ ኣገልግሎቱ ፈጺሙ በዛ ዕለት ብሰላም ዓረፈ። በረከት ናይ ኣባ ስምዖን ይሕደረና፣ ኣሜን። ድሕሪ ኣባ ስምዖን ድማ ኣባ ገብርኤል ተሸይሙ ንመነኮሳት ዝሕሉ ጓሳ ኮነ። እዚ ቅዱስ ድማ ምግባሩ ዝወቀበ ሃይማኖቱ ዝሰመረ ብትርፋቱ ብተጋድልኡ ድማ ዝቐንዐ እዩ።
ብዙሕ ኣደናቂ ተኣምራት ድማ ዝገብር ኮነ ካብ ዕለታት ሓደ መዓልቲ ድማ ኣብ ሓደ መዓልቲ እቶም መነኮሳት ንእንጀራ መብኩዒ ዝኸውን ብጣዕሚ ዓብይ ዝኾነ ካብ እምኒ ደንጎላ ዝተሰርሐ ከፋት ናብ ገዳም ከእትዉ ክብሉ ካብ ክብደቱ ዝተለዓለ እምኒ በሎም እምኒ ኣይኮነን ይቕረታ ካብ ክብደቱ ዝተለዓለ እምቢ በሎም ከበዶም ዓብይ እዩ ምክንያቱ እምኒ ማለት እዩ ኣባ ገብርኤል ድማ በዚ ግዜ ኣብቲ ገዳም ንዘለዉ ኩሎም ወፂኦም ምእንቲ ክሕግዙ ብቃሎም ኣብ ዝኣዘዙ ግዜ 10,000 ሰባት ካብ ምውታት ተንስኡ ኣባ ገብርኤል ድማ ነዚ ርእዩ ንዓኹም ዘይኮነ ነዞም ብሂወት ዘለዉ ኢለ ምስ በሎም ብቅፅበት ናብ መቃብሮም ተመልሱ ካብ ዕለታት ሓደ መዓልቲ ድማ ሓደ ሰብ ብዙሕ ንዝኾነ ወርቁ ምስ ሓደ መነኮስ ብሓደራ ኣቐሚጡ ናብ ርሑቕ ሃገር ከደ እዚ ሰብ ድማ ኣብ ዝተመላለሰ ግዜ እቲ መነኮስ ንወለ ሓደ ከይነገረ ብሞት ዓሪፉ ረኸቦ ናይቲ መነኮስ ረድእ ድማ ኣቦኡ ኣብ ዘቀመጦ ቦታ ከም ዘይነገሮ ኣረድአ ድሕሪኡ ኣባ ገብርኤል ናብቲ ናይ ዝሞተ መነኮስ መቃብር ከይዱ ነቲ መቃብር ስለቲ ወርቂ ሓዘቶ ስለቲ ወርቂ ሓተቶ እሞ እቲ ዝሞተ መነኮስ ድማ ነቲ ወርቂ ዘንበረሉ ቦታ ንኣባ ገብርኤል ነገሮሞ ወሲዱ ናብቲ ዋና ሃቦ እቲ በዓል ወርቂ ድማ ብጣዕሚ እንዳድነቐ ንወርቁ ተቐቢሉ ብሰላም ከደ ናይ ቅዱሳን ኣቦታትና ረድኤት በረከቶም ይሕደረና ብጸሎቶም ይምሓረና ኣሜን ታሕሳስ 23 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ዳዊት ልበ ኣምላክ ኣባ ጢሞቴዎስ ገዳማዊ ኣባ ሳሙኤል ጻድቅ ኣባ ሳሙኤል ጻድቅ ኣባ ስምዖን ጻድቅ ኣባ ገብርኤል ጻድቅ ኣባ ይስሐቅ ጻድቅ ወርሓዊ በዓላት ድማ ቅዱስ ጊዮርጊስ ሊቀ ሰማዕታት ነቢየ ጽድቅ መፍቀሬ ጥበብ ቅዱስ ሰሎሞን ንጉሰ እስራኤል ቅዱስ ዳንኤል ነቢይ በረከቶም ይሕደረና ናይ ዕለት 23 ቅዱሳን በረከቶም ይሕደረና ኣሜን ኣባቦም ጸጋ ዝኣብን ኣዲኦም እግዚኣብሔርያን ብዕለት 24 ታሕሳስ ተወልዱ ቅድሚን ኣቡነ ተክለ ሃይማኖት ምውላዶም እዞም ወለዲ እዚኦም ሕሩይ ኮይኖም ንዕኦምን ኣምላኾምን ዘስምር ከም ናይ ኣዴና ህያቄምን ኣዴና ሃናን መዕረፊ ዓይኖም ዝኸውን ውላድ ክህቦም ብድምዓት ኣሰንዮም ንእግዚኣብሔር ይልምኑ ነበሩ ብሕልፊ በዓል መልኣኽ ቅዱስ ሚካኤል ወወርሑ ድማ ካህናት ድኻታትን ነዳያንን ዓዲሞም የብልዑን ነበሩ ሓደ ግዜ ሞተሎሚ ዝተባሃለ ከሓዲ ንኣዴና እግዚኣብሔርያ ምስ ብዙሓት ደቂ ዓዳ ማሪኹ ወሰዳ እሞ መልክዐኛ ብምንበራ እዚ ንጉስ ምስ ረኣያ ኣብ ልዕሊ እተን 10 ኣንስቱ ኣንጊሱ ኣብቲ ንጣዖት ዝስዋዓሉ ቦታ ክወስዳ መዓልቲ ቆፀረ ቅድሚኡ ግና ልብሲ ንግሳን ኣልቢሶም ከጽንሕዋ ኣዘዘ ኣዴና እግዚኣብሔርያ ግን ን8 መዓልቲ ዝኣክል ምግብን ድቃስን ኣብይዋ ብንምዓት ናብ ኣምላኽ ጸልየትን ንቅዱስ ሚካኤል ተማሕፀነትን ኮነ ድማ ብፍቃድ እግዚአብሔር ቅዱስ ሚካኤል ፈልዩ ነጢቁ ናብቲ ዝዓጥን ዝነበረ ካህን ሰብኣያ ኣብፀሓ ካህን ኣቦና ጸጋ ዝኣብ ዓጢኑ ምስ ወድአ ብልቡ ጓል ነገስታት ትመስል ኢሉ እናሓሰበ እንከሎ ኣዴና እግዚኣብሔርያ ልብሰ ንግስነታ ኣውፂኣ ሰበይቱ ምዃና ነገረቶ ብሓንሳብ ኮይኖም ድማ ንኣምላኽ ኣመስጊኖም ናብ ቤቶም ተመልሱ እንሆ በታ ንለይቲ ዓምደ ብርሃን በጎኒ ከዋክብቲ ከቢቦም ብሕልሚ ረኣዩ በታ ዕለት 24 መጋቢት ኣቡነ ተክለ ሃይማኖት ተጸኒሶም 24 ታሕሳስ በዝለማዓንቲ ድማ ተወልዱ ድሕሪ 3 መዓልቲ ኣሃዱ ኣብ ቅዱስ ኣሃዱ ወልድ ቅዱስ ኣሃዱ ውእቱ መንፈስ ቅዱስ ኢሎም ኣመስገኑ ኣቡነ ተክለ ሃይማኖት ኣብ 7 ዓመት ዕድሚኦም መዝሙረ ዳዊትን 81 መጻሕፍትን ብሰምሃሩ ካብ ጳጳስ ኣቡነ ቄርሎስ መዓርገ ዲቁና ተቐበሉ ኣብ ቤተ ክርስቲያን ምስ ኣቦኦም እናገልገሉ ከለዉ ሓደ ግዜ ምስ መታዓቢቶም ከሃድኑ ንበረኻ ወፈሩ ከምቲ ጎይታናን ኣምላኽናን ኢየሱስ ክርስቶስ ንሃዋርያት ዓሳ ክገፉ ከለዉ ንስኹም ዓሳ ዘይኮነስ ንሰብ ክትገፉ ሰዓቡኒ ዝበሎም ንኣቦና ተክለ ሃይማኖት ከዓ እንስኻ ሃዳናይ ነፍሳት ክትከውን ኢኻ በሎም ከምኡውን ከምቲ እግዚኣብሔር ንያዕቆብ ስምካ እስራኤል ይበሃል ዝበሎ
ንኣቦና ድማ ድሕሪ ሕጂ ስምካ ፍስሓ ጽዮን ዘይኮነስ ተክለ ሃይማኖት ይበሃል ኢሉ ባሪኹ ሲመተ ሐዋርያውነት ሃቦም። በዚ ድማ ሓዲስ ሐዋርያ እናተባሃሉ ይጽውዑ። አቡነ ቄርሎስ ቅድስናኦም ርእዮም ሊቀ ካህናት ክኾኑ ሸየምዎም። ሓደ ግዜ አቡነ ተክለ ሃይማኖት ንስብከተ ወንጌል ኣብ ሐዋርያዊ ጉዕዞ እንከለዉ ኣብ ሓንቲ ሰይጣን ዝሓደራ ኦም ዘምልኾ ህዝቢ ዘለዋ ከተታ ትበሃል ቦታ ኣተዉ። ኣቦና ድማ ነቲ ሰይጣን ኣብ ቅድሚ ህዝቢ ኣላፋሊፎም ከም ትኪ ኣብነንዎ። እቲ ህዝቢ ድማ ብዓውታ ኣምላኽ ናይ አቡነ ተክለ ሃይማኖት ንኣምን እናበሉ ኩሎም ተጠመቑ። አቡነ ተክለ ሃይማኖት ኣብ ዝኣተዉ ዓዲ አእመኑ እናጠመቁን ተኣምራት እናገበሩን ነቲ ህዝቢ ካብ ኣምልኾ ጣዖት ናብ ኣምልኾተ እግዚአብሔር ካብ ገቢረ ኃጢአት ናብ ገቢረ ጽድቂ ይመለስዎ። አቡነ ተክለ ሃይማኖት ኣብ ግዜ እርጋኖም ማለት የማን ጸጋም ምንቅስቃስ ክደኽሞም ከም ዝደለየ ምስ ረኣዩ ኣብ በዓቲ ካብ በዓቲ ከይወፁ ንነዊሕ ግዜ ይጽልዩ ነበሩ። መግቢ ማይ ኣቁጽልቲ ኣብ ሰናብቲ ጥራሕ እናበልዑ ምግቢ ማለት ኣቁጽልቲ ኣብ ሰናብቲ ጥራሕ እናበልዑ ፀሓይ ኮነ ንፋስ ከይረኣዩ ኣብ በዓቶም ተዓጽዮም ምስ ጸለዩ ካብ ብዝሒ ድኻምን ጠጠው ምባልን ሓንቲ እግሮም ተቆርጸት እንተኾነ ከይቋረጹ ብሓንቲ እግሮም ን7 ዓመት ጸሎቶም ቀጸሉ። ኣብዚ ግዜ እዚ እምበኣር ጎይታናን ኣምላኽናን ኢየሱስ ክርስቶስ ንኣዴና ቅድስት ድንግል ማርያምን ኣእላፍ መላእኽትን ነቢያትን ሐዋርያትን ኣኸቲሉ ቃል ኪዳን ሃቦም። ብስምካ ዝክር ዝገበረ ቤተ ክርስቲያንካ ዝሰርሐ መባእን ካልእን ዝተፈለየ ብስምካ ዝጽቡቕ ዝገበረ ናይ ዘለዓለም መንግስተ ሰማያት ከውርሶ እየ ኢሉ ስዒምዎም ንሰማያት ዓረገም። አቡና ተክለ ሃይማኖት ዕለት ዕረፍቶም ከም ዝበጽሐ ፈሊጦም ነቶም ደቆም ሓደራ በልዎም። ኣብ ክንድኦም ከዓ ኤልሳዕ ዝበሃል ሾመሎም። 99 ዓመትን 1 ወርሕን 10 መዓልትን ዕድመ ምስ ገበሩ ብዕለት 24 ነሓሴ ጎይታናን ኣምላኽናን ኢየሱስ ክርስቶስ ተገሊጹ ድኻምካን ገድልኻን ኩሉ ተቐቢለዮ እየ ዕረፍትኻ ኣኺሉ እዩ እናበሎም ነፍሶም ካብ ስጋኦም ተፈልየት። መላእኽቲ ድማ ክቡር ሞቱ ለጻድቅ በቅድመ እግዚአብሔር ሞት ጻድቅ ኣብ ቅድሚ እግዚአብሔር ክቡር እዩ ዘጸመወ ብዓለም ይሃዩ ለዝልፉ ኣብ ዓለም ዝጻመወ ንዘለዓለም ይነብር። ስብሃት ለእግዚአብሔር በሰማያት ወሰላም በምድር። ምስጋና ንእግዚአብሔር ኣብ ሰማያት ሰላም እውን ኣብ ምድሪ ኣብ መንጎ ደቂ ሰባት ይኹን ኢሎም እናዘመሩ ተቐበልዎም። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድማ 7 ኣኽሊላት ሃቦም። በረከተ ምሕደረና። ንሳተን ድማ ምእንቲ ሃይማኖት፣ ምእንቲ ከም ሐዋርያት ዜርካ ምስባኽካ፣ ምእንቲ ክዕወት ደምካ፣ ምእንቲ ጣዖት ስለ ዘጥፋእካ፣ ምእንቲ ኢየሩሳሌም ስለ ዝነገድካ፣ ምእንቲ ስብረት ዓጽምኻ፣ ምእንቲ ድንግልናኻን ንጽህናኻን ከምዚ ኢሉ ናብ ዘለዓለማዊ ዕረፍቲ ኣእተዎም። እግዚአብሔር ኣምላኽና ብጸሎትን ቃል ኪዳንን አቡነ ተክለ ሃይማኖት ኣቦና ሐዲስ ሐዋርያ ብርሃን ዘኢትዮጵያ ይሓልወና አሜን። በረከተ ምሕደረና አሜን። ከምኡውን ኣባ ፊሎንጎስ እዚ ቅዱስ ኣቐዲሙ ጓል ተመርዒዩ ሓደ ውላድ ወለደ። ድሕሪኡ ሰበይቱ ሞተት። ንሱ ድማ ድሕሪኡ ናይ ምንኩስና ልብሲ ለቢሱ ዓብይ ተጋድሎ እንዳተጋደለ ነበረ። ስለ ቅኑዕ ተጋድሎኡን ስለ ትሩፋቱን ኣብ ኣገልግሎት ድማ ስለ ምጽማዱ ኣብ ሃገር አንጾኪያ ሊቀ ጳጳሳት ምእንቲ ክኸውን እግዚአብሔር መረጾ። ኣብ ዝተሾመ ግዜ ድማ ንናይ ክርስቶስ ምእመናንን ብጽቡቓት ተሓላልዋ ሓለዎም። ካብ አርዮሳውያን ካብ መቅዶንዮስን ካብ ሰባልዮስን ነጠቕቲ ተኻሉ ብዝግባእ ሓለዎም። ኣብ ናይ ሊቀ ጵጵስናኡ ናይ ሽመት ወቅቲ ድማ ኣነባብርኡ ከም ናይ መላእኽቲ ገበረ። ስሙር ዝኾነ ገድሉ ፈጺሙ ድማ በዛ ዕለት ብሰላም ዓረፈ። ረድኤት በረኸቱ ይሕደረና ብጸሎቱ ይምሓረና አሜን። ቅዱስ አግናጢዮስ ሐዋርያዊ ሊቅ። እዚ ድማ ሐዋርያዊ ጳጳስን ሰማዕትን ቅዱስ አግናጢዮስ ገና ብቆልዕነቱ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝረኣየ ባዕሉ ጎይታና ትንቢት ዝተዛረበሉን ድሕሪ ናይ ጎይታ ዕርገት ድማ ንሐዋርያት ዝተኸተለ ኣቦ እዩ። ጎይታ ክዓርግ ከሎ ወዲ 5 ዓመት ህፃን ስለ ዝነበረ ንልዕሊ 36 ዓመታት ንሐዋርያት ኣብ ቤተ ክርስቲያን ኣገልጊሉ እዩ። ዕድሚኡ ናብ 40ታት ምስ በጽሐ ኢየሩሳሌም ኣብ ዝጠፍኣትሉ ዓመት
ب70 ዓመተ ምህረት ንሱ ናይ አንጾኪያ ሊቀ ጳጳሳት ኮይኑ ተሾመ። አቀዲሙ ካብ እግሪ ወንጌላዊ ቅዱስ ዮሐንስን ምስጢርን ፍቅርን ስለ ዝተየ ዝተፈልየ ሰብ ነበረ። ቅዱስ አግናጢዮስ ካብ አንጾኪያ እናተላዓለ ንምድሪ ኤስያ እውን ብወንጌል ዕርፊ መስቀል ሓረሳ። በአካል ንዘይበጽሖም ድማ ብመልእኽቲ ብክታብ ይምህሮም ነበረ። በአካሉ እኳ ምንም ብጾምን ብጸሎትን ብዙሕ ድኻም ዝተቐጥቀጠ እንተኾነ ግርማኡ ዘፍርሕ ነበረ። ድሕሪ እዚ ኩሉ ነገር ናይቲ ወቕቲ ቄሳር ጠራብሎስ ሒዙ አሳቂዩ ብአንበሳ አብልዖ። በዚ ምክንያት ምጡው ንአንበሳ ዝተውሃበ እናተባህለ እዩ ዝጽዋዕ። በረከት ረድኤቶም ይሕደረና አሜን። ከምኡውን ቅድስቲ አዴና አስቴር እዚኣ ቅድስቲ እያ። እስራኤል ኣብ ምርኮ ባቢሎን ከለዉ ዝነበረት ኣቦኣ አሚናድኣብ ብዘይ ምንባሩ ብኢድ ሓውብኣ መርዶክዮስ ዝዓበየት ብጣዕሚ ጽብቕቲ ብምንባራ ናይ አርጤክሲስ ሰበይቲ ንግስቲ ንምዃን ዝበቕዐት ንርእሳ መስዋእቲ ጌራ ንወገናታ አይሁድ ካብ ሞት ዘትረፈት ንመርዶክዮስ ክብሪ ንኣመለቃዊ ሓማ ድማ ስቕለት ዘፈረደት እግዚአብሔር ሞገስ ዝኾነ አደ እያ። ሎሚ ዕረፍታ እዩ። በረከታ ይሕደረና አሜን። አምላክ ቅዱሳን ንፈተውቱ ብዘጽንዓሉ ቅዱስ መንፈሱ ንዓና እውን የጽንዓና አሜን። ካብ በረከቶም እውን ይኽፈለና አሜን። ታሕሳስ 24 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አቡነ ተክለ ሃይማኖት፣ ቅዱሳን ጸጋ ዘአብን እግዚአብሔርያን ወለዶም፣ ቅዱስ አግናጢዮስ ሐዋርያ፣ ቅድስት አዴና አስቴር፣ አባ ፊሎንጎስ ሊቀ ጳጳሳት፣ አባ ጳውሊ ጻድቃን፣ ቅዱሳን ዘከዲህ። በወርሓዊ በዓላት ድማ ቅዱስ ቶማስ ዘመርዓስ፣ አቡነ ዘዮሐንስ ጻድቅ ዘክብራን፣ ቅዱስ አጋቢጦስ ጻድቅ ኤጲስቆጶስ፣ ቅዱስ አብላሪዮስ ዓቢ፣ 24 ካህናተ ሰማይ ሱራፌል፣ ቅዱስ አባ ሙሴ ጸሊም ኢትዮጵያዊ፣ ቅድስት እምነ ክርስቶስ ሰምራ። በረከቶም ረድኤቶም ምስኩላትና ይኹን። ካብ ፍቅሪ ቅዱሳን አይፍለየና። ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትሕኑ ንቅዱሳን ተማሕፀኑ። ዝወደቐ ዝነጠበ ቃል ኮነ ፊደል ኩሉ ብኣፈ ቅዱሳን ድጓን መላእክቲ ተኣርመለይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ ጊዜው ስምንቶት አላትነነ ወባልሃነን ኩሉ እኩይ እስመ ዚአኪ እቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በልናቸው ድንግል በስጋችን እግዚአብሔር ጽባሕ ሰላም ለኪ ቡሩክት አንቲ እምአንስት ወብሩክ ከርሥኪ ተፈሥሒ ፍሥሕት ኦ ማርያም ተጸጋም ተወዳሰ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሉ ወጸልይ ምህረተ በእንቲአነ ምህረተ ምድራቃዚታ በፍቅር ወልድኪ ኢየሱስ ክርስቶስ ከመ ይስረልና ኃጣውኢነ ተማኅፀነ ክዳንኪ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ አሜን። ለይኩን አሜን።